ሰላም፣ ከመይ ትውዕሉ ክቡራት ሰማዕትና? እዚ ብሃርመኒ ሚድያ ዝቐርበልኩም ምድላው ዜና እዩ። ካብ ከባቢናን ኣህጉርናን ዝረኸብናዮም ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ቅልውላው ዩክሬን ኣብ ልዕሊ ሽወደን ቀጥታዊ ጽልዋ ኣለዎ ተባሂሉ። ኢንዱስትሪታት ብናህሪ ዋጋ ሞተር ዲዘል ተጠቒዐን። ሽወደን ኣባላት ኣምባሳደራ ካብ ኪየቭ ጸዊዓ። መራሒ ወረበላታት ሽወደን ን18 ኣዋርሕ ክእሰር ተፈሪዱን ካልኦትን ዜናታት ክህልውና እዮም። ሕጂ ናብ ዝርዝራቶም። ኣብ ዩክሬን ሰፊኑ ዘሎ ወጥሪ ኣብ ፖሊሲ ጉዳያት ወጻኢ ሽወደን ቀጥታዊ ጽልዋ ኣለዎ ክብል ሓደ ክኢላ ገሊጹ። ሰብ መዚ ሽወደን ኣብ ጉዳይ ምኽታት ሩስያ ጽንክር ዝበለ መርገጺ ዝወሰደሉ ምኽንያት በዚ እዩ ክብል እቲ ክኢላ ወሲኹ ኣብሪሁ። ኣባል ትካል ኣህጉራዊ ጉዳያት ሽወደን ዝኾነ ያን ሃለንበርግ ነቲ ሩስያ ኣብ ልዕሊ ኔቶ ዘቕረበቶ ጠረብ ኣመልኪቱ ኣብ ዝሃቦ መብርሂ፣ ሩስያ ነቲ ወታደራዊ ጥምረት ክትጽንበሮ ምንም ውጥን ዘይብላ ክነሳ፣ እቲ ውድብ ናብ ምብራቕ ገጹ ዝገብሮ ዘሎ ምስፍሕፋሕ ደው ከብል ኣለዎ ክብል ምሕታታ ዘቖጥዕ ኢሉ። እዚ ቅልውላው ኣብ ፖሊሲ ጉዳያት ወጻኢ ሽወደን ናይዚ ሰሙን ቀዳምነቱ ሓልዩ ምህላውን ሚኒስተር ጉዳያት ወጻኢ ኣን ሊንድ ዝለዓለ ኣጀንዳ ጌራ ከም ዘቐመጠቶን ሬድዮ ሽወደን ሓቢራ ኣላ። ኣብ ሽወደን ዋጋ ነዳዲ ሞተረ ዲዘል ብቕልጡፍን ዘይነዓቕን መጠን ክውስኽ ምጽንሑን፣ እዚ ድማ ብሓይሊ ሞተረ ዲዘል ዝንቀሳቐሳ ተሽከርከርቲ ኣብ ዝግልገላ ቢዝነሳት ጸቕጢ ፈጢሩ ምህላውን ተገሊጹ። በዚ ድማ ሚኒስተር ጉዳያት ገጠር ኣና ካረን ሳዘርበሪ ኣብ ኩባንያታት ሕርሻን ፍሩስታለን ንዝውዕል ዲዘል ዝስላዕ መጠን ቀረጽ ክጎድል እማመ ኣቕሪባ ኣላ። ዋጋ ነዳዲ ዲዘል ካብቲ ዓሚ ዝነበሮ ብ40 ሚእታዊት ብምውሳኹ ዘወርቲ ዓበይቲ መካይን ኣብ ዓብዪ ጸቕጢ ምህላዎም ኣባል ማሕበር ኩባንያታት መጓዓዝያ ምድሪ ዝኾነ ፍሬደሪክ ስቨንሰን ገሊጹ ኣሎ። ብሰንኪ ኣብ ዩክሬን ዘሎ ጸጥታዊ ወጥሪ ሽወደን ንገለ ኣባላት ኤምባሲኣ ካብ ኪየቭ ናብ ዓዶም ክምለሱ ገይራ ኣላ። ብሰንኪ ጽንኩርን ክትንበዮ ዘሸግርን ጸጥታዊ ኩነታት ኤምባሲና ኣባላቱ ካብ ኪየቭ ከጉድል ወሲኑ ኣሎ ክትብል ሚኒስተር ጉዳያት ወጻኢ ሽወደን ኣን ሊንድ ገሊጻ ኣላ። ቤተሰብ እቶም ኣባላት ኤምባሲ ብመሰረት እቲ ሚኒስትሪ ዝገበሮ ጻውዒት ድሮ ናብ ሽወደን ተመሊሶም ኣለዉ። ንምዕባለታት እቲ ከባቢ ብኣንክሮ ይከታተሎ ምህላው ዝገለጸ እቲ ሚኒስትሪ፣ እቲ ኤምባሲ ብዘይካ ዲፕሎማስያዊ ሓገዛት ቆንስላዊ ንጥፈታት እውን ከም ዝቕጽለሉ ኣፍሊጡ ኣሎ። ቤት ፍርዲ ይግባይ ኣብ ውሽጢ ከተማ ስቶክሆልም ኣብ ቅትለት፣ ምዝውዋር ዕጸ ፋርስን ኣጽዋሩን ተዋፊሩ ጸኒሑ ንዝበሎ መራሒ ወረበላታት ንንውሕ ዝበለ ማእሰርቲ ፈሪዱ። እዚ መራሒ መርበብ ቨርቢ ምንባሩ ዝተገልጸ ኮይኑ፣ ን18 ዓመታት ማእሰርቲ ክፍረድ ምዃኑ ቤት ፍርዲ ይግባይ ገሊጹ ኣሎ። እቲ መራሒ ነቲ ዝተባህለ ገበናት ኣይወዓልክዎን ክብል ናይ ክሕደት ቃሉ ክህብ ምጽንሑ ሬድዮ ሽወደን ኣመልኪታ። እዚ መጋባእያ ኣብ ታሪክ ሕጊ ሽወደን ሓደ ካብቶም ዝዓበዩ ምዃኑ እታ ሬድዮ ወሲኻ ገሊጻ ኣላ። ሓይልታት ሩስያ ኣብ ቤላሩስ ክጸንሑ ምዃኖም ተፈሊጡ። ወታደራዊ ልምምድ ሰራዊት ሩስያ ኣብ ቤላሩስ ብሰንበት ክውዳእ እኳ እንተነበሮ፣ ብሰንኪ ቅልውላው ዩክሬን እቲ ሰራዊት ኣብ ዘለዎ ክጸንሕ ከም እተነግሮ ተፈሊጡ። በዚ ድማ እቲ ሰራዊት ምስ ሰራዊት ቤላሩስ ብምዃን ተወሰኽቲ ልምምዳት ክገብር እዩ ክትብል ቤላሩስ ኣነጺራ ኣላ። እዚ ውሳነ ነቲ ድሮ እናናሃረ ዝመጸ ቅልውላው ዩክሬን ተወሳኺ ወጥሪ ዝፈጥር እዩ ክብሉ ተንተንቲ ፖለቲካ ይገልጹ ኣለዉ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና፣ ዜናታትና ንቕጽል። ንግስቲ ኤልሳቤጥ ብኮቪድ-19 ተለኺፋ። ንግስቲ ኤልሳቤጥ ብኮቪድ-19 ከም ተለኽፈት ቤተ መንግስቲ ባኪንግሃም ገሊጹ። ፍኹስ ዝበሉ ምልክታት ሕማም ተርኢ ምህላዋ ዝገለጸ ጸብጻብ ቢቢሲ፣ ኣብ ዝቕጽል ዘሎ ሳምንታት ናብ ዊንድሶር ፍኹስ ዝበለ ዕዮታት ክትቅጽል እያ ዝብል ውጥን ምህላው ወሲኹ ኣመልኪቱ። ኣድላይ ሕክምናን መምርሕታትን ምስዓብ ክትቅጽል እያ ክብል እቲ ዜና ወሲኹ ረዲኡ። ኣብ ቤተ መንግስቲ ባኪንግሃም ንበኹሪ ወዳ መስፍን ዌልስ ሓዊስካ ብርክት ዝበሉ ሰራሕተኛታት በቲ ሕማም ከም ተለኽፉ ክግለጽ ጸኒሑ ኣሎ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ከምኡውን መራሒ ተቃዋሚ ሰልፊ ዕዮ ዝኾነ ሰር ኪር ስትራመር ንግስቲ ኤልሳቤጥ ብዝቐልጠፈ ናብ ንቡር ጥዕና ክትምለስ ዘለዎም ምንዮት ገሊጾም ኣለዉ። ኣብ መወዳእታ፣ ኦስትሬልያ ዶባታ ንኣህጉራዊ በጻሕቲ ከፊታ። ኦስትሬልያ ን2 ዓመታት መመላእታ ተዓጽያ ድሕሪ ምጽናሕ ዶባታ ንኣህጉራውያን በጻሕቲ ከፊታ ኣላ። እዚ ውሳነ ነቶም ምስ ስድራ ቤቶም ተፈላልዮም ዝጸንሑ ሰባት ዓቢ ሓጎስ ፈጢሩ ኣሎ። ብዘይካዚ ጽላት ቱሪዝም ኣብ ምብርባር እውን ተወሳኺ እወታዊ ስጉምቲ ምዃኑ ተገሊጹ ኣሎ። ኣውስትሬልያ ብምኽንያት ኮቪድ ካብ መጋቢት 2020 ኣትሒዛ ኣዝዩ ጽንኩር ናይ ጉዕዞ መምርሒታት ኣጽኒዓ ምጽንሓ ዝፍለጥ እዩ። ኣውስትራልያውያንን ካልኦትን ካብ ዝሓለፈ ዓመት ኣትሒዞም ክምለሱ እኳ እንተተፈቐደሎም፣ ወጻእተኛታት ግና እዚ ዕድል ኣይረኸብዎን ጸኒሖም። እምበኣር ክቡራት ሰማዕትና፣ ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።